ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት፣ ፍቕሪ ክርስቶስ ዝበዝሐልኩም፣ ከመይ ሓዲርኩም? ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ዝፍኖ ናይ መዓልቲ ቃል ዝብል ፕሮግራምና እዩ። ኩሉ ግዜ ንጎ ንጎ ኣብቲ ናትና ዩቱብ ቻነል ኣቲኹም፣ ላይክ፣ ሳብስክራይብ ጌርኩም ኣብታ ደወል ተደኣ ጸቒጥኩም ኩሉ ንሰዶ ክመጸኩም እዩ። ብሕጂ እውን ብዙሕ ትምህርትታት ዝልቀቕ ኣሎ። ንኹሉ ትምህርትታትና እውን ኣብቲ ናትና ቻነል ኣቲኹም ክትረኽብዎ ትኽእሉ ኢኹም። ክብሪ ንእግዚኣብሔር ይኹን። ሎሚ ድማ ነዚ መዓልቲ ዝኸውን እንካፈሎ ቃል ኣለና። ሎሚ እንካፈሎ ቃል ንመራሕትና ምኽባር ዝብል እዩ። ንመራሕትና ምኽባር። ካብቲ ኣብ ሓደ ዝበሰለ ሰብ ወይ ዝበሰለት ሰብ ኣብ ብሱላት ዝረአ ባህሪ ኣሎ። ካብቲ ሓደ ኣብ ብሱላት ዝረአ ባህሪ ብኹሉ ኣቕጣጫ ማለት እዩ። ኣብ ብሱላት ካብቲ ሓደ ዝረአ ባህሪ ምኽባር ንመራሕቲ ኣብ ህይወቶም ትርኢ ኢኻ። ኩሉ ግዜ ብሱላት ንመራሕቶም የኽብሩ እዮም። ኩሉ ግዜ ብሱላት ኣብ ኩሉ ዓይነት መዳይ ናይ ህይወቶም፣ ኣብ ስርሖም ተኸድኩም ንሓለፍቶም የኽብሩ እዮም። ብሃገር ደረጃ ተመጺኹም ንመራሕቲ ሃገር የኽብሩ እዮም። ኣብ ኣገልግሎት ተመጺኹም ድማ ንመራሕቶም፣ ንፓስተራቶም፣ ንኣገልገልቶም ብጣዕሚ ክብረት ክህብዎም ከለዉ፣ ካብ ልቢ ክእዘዝዎም ከለዉ ትርኢ ኢኻ። እዚ ናይ ሓደ ብሱል ሰብ ኣካይዳ እዩ። ካብቲ ሓደ ብስለትና ዝረኣየሉ መንገዲ ድማ ነቶም እግዚኣብሔር ዝሃበና ክመርሑና፣ እግዚኣብሔር ስልጣን ሂቡ ኣብ ልዕሌና ገይሩ ንህይወትና ንኽመርሑዋ ዝሃበና ሰባት፣ ንዕኦም ዘለና ኣኽብሮት፣ ነቲ እግዚኣብሔር ዝሃቦም ስልጣን ንዕኡ ዘለና ርድኢት ካብቲ ሓደ ናይ ብስለት መለክዒ እሱ እዩ። ኢየሱስ ጎይታ እዩ። መጽሓፍ ቅዱስ ከምዚ ይብል ኣብ ዕብራውያን ምዕራፍ 13፣ ዕብራውያን 13 ካብ 16 ከንብበልኩም እየ። ኣምላኽ ነቲ ከምዚ ዝበለ መስዋእቲ ይሰምሮ እዩ እሞ፣ ሰናይ ንምግባር ምምቓልን ኣይትረስዑ። ንመራሕትኹም ተኣዘዝዎምን ተገዝእዎምን። ዋው! ተኣዘዝዎምን ተገዝእዎምን። ክልተ ቃል እየን ኣብዚ ዘለዋ፣ ምእዛዝን ምግዛእን። ኢየሱስ ጎይታ እዩ። ተኣዘዝዎምን ተገዝእዎምን። ንሳቶም ከምቶም ጸብጻብ ዝህቡ ኮይኖም፣ ምእንቲ ነፍሳትኩም ነቒሖም ይሕልዉ ኣለዉ እሞ፣ ነዚ ብታሕጓስ ክገብርዎ እምበር፣ ብጓሂ እንተገበርዎ፣ እዚ ንዓኻትኩም ኣይጠቅምን ኢሉ። ርኢኹም? ምእንቲ ነፍሳትኩም ይነቕሑ ኣለዉ፣ ምእንቲ ነፍሳትኩም ይጽዕሩ ኣለዉ። ነገር ግን እቲ በቲ እግዚኣብሔር ዝሃቦም ጸጋ፣ ምእንቲ ነፍሳትና ዝነቕሕዎ ምንቃሕ፣ ብሕጉስ ልቢ ደስ እንዳበሎም ንኽገብርዎ፣ ንሕና ንዕኦም ብዘይ ምእዛዝ ተጽዕኖ ኣይንፍጠረሎም፣ ብዘይ ምእዛዝ ንልቦም ክብደት ኣይንፍጠረሉ። ንምንታይ ተተባሃለ፣ ብዘይ ምእዛዝና ንልቦም ክብደት እንዳፈጠርናሉ ከገልግሉ ንሓድጎም እንድሕር ኮይንና፣ እግዚኣብሔር ይርኢ ኣሎ እሞ ንዓና ጽቡቕ ኣይኮነን። እቲ ዝገብሩልና ዘለዉ ሰናይ ንርኣዮ። እቲ ህይወቶም ሂቦም ዘገልግሉና ዘለዉ ምግልጋል ንርኣዮ። እቲ እግዚኣብሔር ዝሃቦም ጸጋ ንዓና ከካፍሉ ለይትን መዓልትን ዝኸድዎ ጎደና ንርኣዮ። ንዓና ከካፍሉ ለይትን መዓልትን ብጸሎት ብኹሉ ነገር ስለ ህይወትና ዝነቕሕዎ ንርኣዮ። ካብኡ ሓሊፍና ድማ እቲ እግዚኣብሔር ሂብዎም ዘሎ ስልጣን ነስተውዕሎ። ንዕኦም ምትሳእ ማለት ኢንዳይሬክት ነቲ ንዕኦም ኣብቲ ስፍራ ደው ዘበለ እግዚኣብሔር ንዕኡ ምትሳእ ማለት እዩ። ኢየሱስ ጎይታ እዩ። ብጣዕሚ፣ ብጣዕሚ ካብቲ ሓደ ኣብ ህይወትና ክንጥንቀቐሉ ዘለና፣ ነቲ ንምገበሉ ቤተ ክርስቲያን፣ ነቲ ንግልገለሉ ቤተ ክርስቲያን፣ ነቶም እግዚኣብሔር ዝሃቡና መራሕቲ ኣብቲ ቤተ ክርስቲያን ብድሕሪ ማዕጾ ኮይንና ምስ ሰብ ኣይንሕመዮም፣ ንዕኦም ድማ ኣይነቃልሎም። ካብቲ ሓደ ዘይብሱላት ክርስትያናት፣ ዘይብሱል ዘይዓበየ ክርስትያን ኣብ ባህሪኡ እትሪኦ እንታይ እዩ ተደኣ ኢልኩሙኒ፣ ንመራሒኡ ከም መራሒኡ ዘይዛረብ ምዃኑ እዩ። ንመራሒኡ ከም መራሒኡ ዘየኽብር ምዃኑ እዩ። እስከ ክሓተኩም፣ እስከ ክሓተኩም፣ ነዴና ንዛረቦ ኣዘራርባን ንዕርኽትና ንዛረቦ ኣዘራርባን ሓደ ኣይኮነን። ወላ መጽሓፍ ቅዱስ ክዛረብ ከሎ ነዴታት ከም ኣዴታት፣ ነቦታት ከም ኣቦታት፣ ንኣሓት ከም ኣሓት፣ ንኹሎም ከከምቲ ዘለዎም ደረጃ ጌርና ክንዛረቦም ብኣኽብሮት ክንምዕድን እዩ መጽሓፍ ቅዱስ ዝነግረና። ልክዕ ከምኡ ድማ እቶም እግዚኣብሔር ዝሃበና መራሕቲ ከም ኣዕሩኽትና ጌርና ከነዛረቦም፣ ከም ኣዕሩኽትና ጌርና ከነቃልሎም መንፈሳዊ ዓለም ኣይፈቕደልናን እዩ። ብጣዕሚ፣ ብጣዕሚ ጌጋ እዩ። ኣነ ሓደ ግዜ ልበይ ዝሰብረኒ እንታይ እዩ ተደኣ ኢልኩሙኒ፣ ነቲ ዝግልገሉሉ ቤተ ክርስቲያን ወፂኦም ክሓምይዎ ከለዉ፣ ነቲ ዝግልገሉሉ ቤተ ክርስቲያን ኣብኡ እንዳተገልገሉ ነቶም ፓስተር ከንቋሽሽዎም ከለዉ ብጣዕሚ እዩ ደሕዝነካ። ስለዚ ሎማዓንቲ ሓደ ምኽሪ ክመኽረኩም ኣሕዋት። መጽሓፍ ቅዱስ ክዛረብ ከሎ እዞም መራሕቲ ኢልዎም ዘሎ ስለ መንፈሳውያን መራሕቲ እዩ ዝዛረብ ዘሎ። ነቶም መንፈሳውያን መራሕቲ እቲ እግዚኣብሔር ዝሃቦም ኣብ ልዕሌና ዘሎ ስልጣን ነስተውዕሎ፣ ንዕኦም ድማ ብልቢ ንገዛኣዮምን ንተኣዘዞምን። እንተ ተጋገዩ እኳ ከመይ ጌርና ከም ንዛረቦም ክንፈልጥ ኣለና። ኢየሱስ ጎይታ እዩ። ኣብ ስራሕ ከይድኩም መሳርሕትኹም ክጋገ ከሎን ኣስራሒኹም ክጋገ ከሎን እንታይ ዓይነት ኣዘራርባ ጌርኩም ተረድእዎ? ንኽልቲኦም ሓደ ጌርና ኣይነረድኦምን ኢና። እቲ ስራሒና ስለ ዝኾነ፣ ሓላፊና ስለ ዝኾነ፣ በቲ ዘለዎ ደረጃ ንዕኡ ብዝምጥን ኣዘራርባ ጌርና ኢና ነረድኦ። ነቶም ምሳና ዘለዉ ኸኣ ከም ኣዕሩኽትና ጌርና ክንዛረቦም ንኽእል ኢና። ኣሕዋት፣ ኩሉ ግዜ እግዚኣብሔር ዝሃበኹም መራሕቲ ከመይ ጌርኩም ከም ትዛረብዎም ክንፈልጥ ኣለና። ከመይ ጌርና ከም ንምልሰሎም ክንፈልጥ ኣለና። ከመይ ጌርና ከም ንርድኦም ክንፈልጥ ኣለና። ኣይንዘንጥሎም። ንዕኦም ምዝንጣል ማለት ኖርማል ክመስለና ይኽእል እዩ። ነገር ግን ኣምላኽ ምስክረይ ኖርማል ኣይኮነን። ሓደ ክልተ ሰባት ኣለዉ ሮንግ ዝኾነ ኣተሓሳስባ ዘለዎም፣ ስለ ፓስተር ምንም ዘይመስሎም፣ ስለ ፓስተራቶም ምንም ዘይግድሾም፣ እሶም ጌጋ ኣካይዳ ከይዶም ንኻልእ ሰብ ጌጋ ኣካይዳ ዘኺዱ። ኣነ ሎማዓንቲ ክነግረኩም፣ እግዚኣብሔር ንዝሃበኩም ሰብ፣ ኣብ ህይወትኩም ጽቡቕ ዓሻራ ንዝገደፉ ሰባት ኣይትርገጽዎም፣ ኣይንርገጾም። ሓንቲ እኳ ትኹን ኣብ ህይወትና ቃል ዘሪኦሙልና እዮም። ኣብ ገለ ስፍራ ንተስፋና ዝኸውን ቃል እግዚኣብሔር ብኦም ሂቡና እዩ። እታ ብኦም ዝረኸብናያ ተስፋ እኳ ትኣኽለና እያ። ስለዚ ኣይንተስኣዮም፣ ኣይንርገጾም፣ ኣይነንቋሽሾም፣ ኣይንሕመዮም። ቆልዑ ይንኹን። ምልክት ቁልዕነት እዩ እንተ ደኣ ነገልገልትና ዘይነኽብር ኮይንና። ክብሪ ንእግዚኣብሔር ኣምላኽ ይኹን። ስለዚ ካብቲ ሓደ መንፈሳዊ ስርዓት ክንክተሎ ዘለና፣ ንእግዚኣብሔር ዝሃቡና መራሕቲ፣ ቀዲሞምና ንዝሓለፉ መራሕቲ ከነኽብሮም ይግበአና እዩ፣ ክንእዘዞም ይግበአና እዩ። ኢየሱስ ጎይታ እዩ። እንተ ደኣ ደይነኽብሮም ኮይንና፣ ደይንእዘዞም ኮይንና፣ ካብቲ እሶም ዘለዎ ስፍራ ኸኣ ንተኣለየሎም። እቲ ካልኣይ መምርሒ፣ ኢየሱስ ጎይታ እዩ። ምኽንያቱ ብደገ ኸይድካ ምስ ተሓምዮ ፓስተርካ፣ ምስ ሰባት ኮንካ ምስ ተቃልሎን ትዋራዘየሉን ፓስተርካ፣ ኣብ ቅድሚኡ ካብ ልቢ ክብረት ዘይብልካ ፓስተር እንድሕር ኣለካ ኮይኑ፣ ነቲ ፓስተር ዘለዎ ስፍራ ግደፈሉ። ምኽንያቱ ኣይጠቕመካን እዩ ምስኡ ምኻድካ። ኩሉ እቲ ንመንፈሳዊ ነገር ብምክብባር ይሰርሕ። መንፈሳዊ ነገር ብምቅብባል ይሰርሕ። ኢየሱስ ክርስቶስ ኣብቲ ዝተወለደሉ ዓዲ ስለ ዘይተቐበልዎ፣ ስለ ዘየኽበርዎ፣ ንጥቕሞም ዝኸውን ጸጋ ክቕበሉ ይከኣሉን። ስለዚ ደጊመ ብትብዓት እየ ክነግረኩም ዝደሊ ኣሕዋት፣ እንተ ደኣ ደይተኽብርዎም ኮንኩም፣ leave the place፣ ግደፍዎ እቲ ቦታ። ናብቶም ተኽብርዎም ካልኦት ናብኦም ኪዱ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ስለዚ ጳውሎስ ምናዳ ነቶም ብትምህርቲ ዝተግሁ ንዕኦም ዕጽፊ ክብሪ ይግብኦም ኢሉ። በቃ መጽሓፍ ቅዱስ እንተ ደኣ ኢሉ፣ ኢሉ እዩ። ነቶም ብትምህርቲ ዝተግሁ፣ ነቶም ንዓና ብማዕዳ፣ ብምግሳጽ፣ ብትምህርቲ፣ ብኣገልግሎት፣ ብብዙሕ መንገዲ ስሌና ዝተግሁ ዕጽፊ ክብሪ ይግብኦም ኢሉ እዩ መጽሓፍ ቅዱስ። መጽሓፍ ቅዱስ ይግብኦም እንዳበለና ደይ ንገብሮ እንድሕር ኮይንና፣ ንሕና ኣብ ጌጋ ስፍራ ኣለና ማለት እዩ። ስለዚ ንመራሕትና ምኽባር ካብቲ ሓደ ኣብ መንፈሳዊ ህይወትና በቲኽና ንኽንዓቢ ኣፍ ደገ ዝኾነና መንገዲ ንሱ እዩ። ካብቲ ሓደ ኣብ መንፈሳዊ ህይወትና ንኸይንዓቢ ዝኽልክለና ድማ ንመራሕትና ምቅላል እዩ። ፕሊስ፣ ንፓስተራትኩም ኣይተቃልልዎም፣ ንኣገልገልትኹም ኣይተቃልልዎም። ተቃልልዎም እንድሕር ኮንኩም እስኹም ኢኹም ኣብ ናይ ቅለት ጎደና ዘለኹም ማለት እዩ። ስለዚ ብጣዕሚ ጌጋ ኣሕዋት። ኣምላኽ ሰማይ ስሙ ይባረኽ። ሎሚ ነዚ ቃል እዚ ዝሰምዑ ዘለኹም እንተ ደኣ ከምኡ ጌርኩም ኮንኩም፣ እንተ ደኣ ኣቃሊልና ኮይንና ይቕሬታ ንሕተቶም ኬድና። ይቕሬታ ኸኣ መልሲ ኣለዎ እዩ። መልሲ ይቕሬታ ኸኣ ምሕረት እዩ። ኣብ ዘለኻዮ ጌጋ ምጽናዕ ግን ዓመጽ እዩ። ኣምላኽ ሰማይ ምሳኹም እዩ። ተባረኹ። ደመናታት ኩሉ ተዘይትርኣይ ንፋሱን ፈጺሙ ተዘየለ ነዚ ጎዳ ጉዳይዋ ማይ